ኣጎር ኦርጋኒክ ኮኮ ኤንድ ኮፊ ቦዲ ባተር ካብ ናይ ኢትዮጵያ ቡን፣ ኮኮ ባታ፣ ሼ ባታ፣ ኣቨካዶ፣ ኦሊቭ ኦይል፣ ኣልመን ኦይል፣ ቫይታሚን ኢ፣ ቫይታሚን ሲን ተጸቒጡን ተዋጺኡን ዝዳሎ ኮይኑ፣ ዝነቐጸን ዝሓርፈፈን ቆርበት፣ ናይ ፈጸጋን ሰብነትን ምልክታት በሰላ ኣብ ቆርበት፣ ከምኡ እውን ኣብ ኢድና ኮነ ኣብ እግርና ዝነቕዐ ወይ እውን ዝደረቐ ቆርበት ምስ ዘለወና፣ ርስሓትን በሰላን ቆርበት ብዝግባእ ኣልዩ ንቆርበትና ከም መግቢ ኮይኑ ዘገልግልን ብፍላይ ንሓራሳትን ንህፃናትን ኣዝዩ ብሉጽ መግቢ ሰብነት ኮይኑ፣ ነብስና ቅድሚ ምሕጻብና ኮነ ድሕሪ ምሕጻብና መዓልታዊ ክንጥቀመሉ ንኽእል። ካብ ዝኾነ ይኹን ሽታን ኬሚካልን ፕሪዘርቬቲቭን ነጻ ብምዃኑ ኣብ ሰብነትና ዝፈጥሮ ጸገም ወይ እውን ዘኸተሎ ቁጣዕ ሰብነት የለን። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ብቐጥታ ክትረኽቡናን ክትእዝዙናን ትኽእሉ። ጎርዞ ጋሻ ኣብዛ ደርፊ ሲ፣ እንታይ ቋንቋ እያ ዝብላ ኩሉ መዓልቲ ዘረባ ኣላ። መጀመርታ፣ ሕጂ እውን ምስ ሙዚቃ ተሓዊሳ ክሰምዓ ከለኹ ገና ኣብታ ድርብ እያ ክትኮን ዘላ ማለት እዩ። እወ፣ ብሰማይ ገለ ትብል። እስከ ኣብዚኣ እስከ በለልና እሞ፣ ብዘይ ሙዚቃ። ብሰማይ ይርከቦ ማስጣ እያ ትብል። ሕጂ ብዙሕ ሰብ ሓተኒ። ትደጋገምን እንደገና ዝወሓጥ ነገር ስለ ዘለዋ፣ እንታይ እዩ ብሰማይ እንታይ እዩ ዝብል ዘሎ ወይ እንታይ እዩ ትርጉሙ ገለ ኢሎም ብዙሓት ሰባት ዝሓቱኒ ኣለዉ። ገለ ጽን ኢለ ሰብዓል ኣለኻ ይረኽባ። ብሰማይ ይርከቦ ማስጣ እያ ትብል። ብሰማይ ይርከቦ መስጣይ። እዋ። ይርከቦ ገለ እያ ተዋሒጣ ዘላ ማለት። ብሰማይ ይርከቦ መስጣይ። ሕጂ ኣብቲ ደራርፋ ቁሩብ ጣሽም ስለ ተብለካ ዝወሓጥ ንእሽተይ ኣለዋ። ብፍላይ ኣብዚ ሕጂ ሪሚክስ ገይረ ዘለኹ ግን ኣነ ጽር ኣቢለ ኣለኹ ምስለ ንቁሩብ። ትሓይሽ ዶ ብዚኣ? እዋ። ሕራይ። ሚዘር ብዙሕ ህይወት ርኢኻ ኣለኻ። ውረድ ደይብ ዘለዎ። ትናፍቆ እዋን ኣየናይ እዩ? እዚ ስተ ዝምለሰለይ ትብሎ? እዋ፣ ብሓፈሽኡ እቲ ካብ ህፃንነትካ ትሒዝካ ኣብ ቁልዕነትካ ዝነበረ ህይወት ዘይናፍቆ የለን። ኣብኡ ተዝመልሰኒ ዘይብል ሰብ ከ የለን። ብዝያዳ ከም ሰብ ግን ኣብ ሙዚቃ ዓለም ካብ ዝኣተኹሉ ኣስመራ ዝነበርኩሉ ግዜ እቲ ህይወት ተዝምለሰለይ ይብል ድሕሪት መልሰኒ። ይናፍቆ እቲ ህይወት ተሓፂሩ። ግን እቲ ናይ ቁልዕነት ህይወት ኣሎ፣ እቲ ናይ ትምህርቲ ላይፍ ኣሎ። ስኩል ላይፍ ቀሊል ኣይኮነን። ብዙሕ፣ እዋ። ዝምስጠካ ነገራት እንድሕር ዝመሰካ ኣሎ። ኣብኡ ተዝመልሰኒ ትብል ፈጣሪ ትሓትት። ብዝበለፀ ግን ኣብቲ ዓለም ኣብ ዝኣተኹሉ ኣስመራ ዝነበርኩሉ፣ ንዕኡ ብጣዕሚ ይዝክሮ እንድሕሪት መልሰኒ። ናብኡ ከዘክረካ፣ ናብኡ ክመልሰካ። ንእሽተይ ቪድዮ ክንርኢ ኢና። እዛ ደርፊ ኣብ ኤሪ ቲቪ ንነዊሕ እዋን ርኢናያ ኢና። ብዙሕ ደርፍታትካ ነይሩ እንድዩ። እዚኣ ግን ብብዙሓት ሰባት፣ ከክርእይዋ ከለዉ፣ ኣድናቖቶም ዝገልጹን ብኡ ኣቢሎም ከዓኒ ነዛ ትቕበለካ ዘላ ጓል፣ ዘይትፍለጥን ጥዑም ድምፃን በየን ይረኺብዋ ይብሉ። በየን ኢኹም ተራኺብኩም? እወ፣ ሕጂ ኣብታ ኒሻነይ ትብል ኣልቡም ኣብ ስእሊ እልልታ ብርሃን እያ ዘላ ምሳይ። ኣጋጣሚ እልልታ ንእሽተይ ሓፍተይን ጓለይን እያ ነይራ፣ ጎረባብተይ ናብ ሰንበል። ምስ ሓዳር እየ ዝነበርኩሉ ምስ ዱላ ማለት እዩ። ሕጂ ድልየት ናይቲ ኣርት ነይርዋ። ኣነ፣ ሪል እቲ ድምፂ ናታ ኣይኮነን። ግን ልክዕ እሳ ከም ዝዘረፈቶ እቲ ኣዋስኣኣ ይኹን ኣሰዓስዓ ገለመለ ብእልልታ ብርሃን እያ ትፍለጥ እታ ደርፊ። ቀንዲ ድምፂ ዘእተወትለይ ግን ሰናይት ኣሚን እያ። ሕጂ እልልታ ከእትዋ ተገደድኩ ናብቲ ግዜ እቲ፣ ሰናይት ኣሚን ምስ ጉጅለ ባህሊ ኣሰር ስለ ነበረት ዑደት ነይርዎም። ዑደት ነይሮም ኣብቲ ልክዕ ኣብቲ ናይ እንዳ ዜና ምስ ዘውለይ ኢንተርቪውን ስእልን፣ ክጥዕመና ኣይከኣለን ንሳ ስለ ዝገሸት ማለት እዩ። ብትኽክል ሰናይት ኣሚን እውን ክትሰኣል ግባእ እዩ፣ እታ ስራሕ ናታ ስለ ዝኾነ ድምፂ። ንሳ ስለ ዝገሸትኒ ግን ኣማራፂ ነበረ፣ እንታይ ንግበር ተባሂልና፣ እዋ ደሓን ቆልዓ ኣላትኒ ኣነ ጎረቤተይ፣ ደርፋተዮም ብምሉእ ስለ ትፈልጦ ንዓ ተቐባሊት ንገብራ። ከም ተቐባሊት ኮይና ትዋሳእ ኣየኽፍኣልና ደሓን ተባሂልና። ብኸምኡ ሒዝያ እንዳ ዜና ኤሪ ቲቪ ደይበ ማለት እዩ ተሳኢላ። እታ ስራሕ ግን ሰናይት ኣሚን እያ ደሪፋታ። ጥዑም ድምፂ ዘለዋ ኩላና ንፈልጣ ዓባይ ኣርቲስት እያ። እወ፣ ሰናይት ዓጅበኒ። እወ። ነዛ እልልታ ክንረኽባ ተስፋ ንገብር። ኣብዚ ከባቢና ከም ዘላ ሰሚዐ ኣለኹ እሞ እወ፣ ኣላ፣ ኣላ። ድሕር ጥዒምዋ ከነዕልላ ንእሽተይ ናታ ተዘክሮ እውን ከተዕልለና ጽቡቕ እዩ። እሺ። እቲ ደርፊ ግን ብድሕሪኡ ድረፍ እንተተባሂላ ኸ ኢልካ ሓሲብካ ዶ ሽዑ? ወይ ገለ ናብ ስነ ጥበብ ዘእቱ ነገራት እንተኾይኑላ ኸ ጽቡቕ ድዩ ሕማቕ ድዩ? ካልእ ንእግረ መገድኻ መሊስካለይ ኣለኻ ግን ኣብርህተት ተብላ። ኣይ እወነ እቲ ደራፋይ ዓርኩያ ወይ በዓልቲ ቤትያ ወይ ኣፍቃሪትያ ዝብል ብዙሕ ናይ ጎደና ዕላላት ነይሩ እሞ ንዓኻ ኣስፋሕ ኣቢልካ ተተዕልለና። ኣራይ፣ እልልታ ንፍዕትያ ወላ ከም ሰብ እውን ከም ጓል እዩ ንእሽተይ ነይራ ሽዑ። ጽቡቕ ፍቕሪ ነይሩና ምስ ስድራኣ ኸዓ። ኣነ ሰበይተይን ኣቦኣን ኣዲኣን ጽቡቕ ርክብ ነይሩና፣ ጎረባብቲ ኢና። ሕጂ ካብዚ ተበገሰ ኸዓ ምሳይ ከዓ ጽቡቕ ምሻለካ ከም ንእሽተይ ሓፍተይ በቃ እታ ሽም ነይርዋ ምሳይ ከምዚ ከም ሓዋ እያ ትፈልጠኒ። ሕጂ ኤፍሬም ዶ ተስርሓኒ ኣብ ገለ እባ ኣዋስኣኒ ኣድርፈኒ ገለ ገለ ኩሉ ግዜ ሓሳብ ተቕርበለይ ነይራ። እታ ኣጋጣሚ መዓልቲ ኣኺላ ኸዓ እዛ ስእሊ ከም ትሰኣል ገይረያ። በዚ ዘጋጠመ ናይ ሰናይት መገሻ ስለ ዝነበረ። ከም ሰብ ግን ብድሕሪኡ ደንጎኹን ስደት ወፅየ ማለት እዩ። ክከታተላ ወይ ኣብ ደርፊ ዓለም እንታይ ክትገብሪ ገለ ገለ ክብላ ዝተፈላለዩና ርሒቐ ማለት እዩ። ከም ክሊፕ ግን ብድሕሪኡ ቀፂላ እያ ምስ ቃልኣብ ሰሪሓ ኣላ ክሊፕ ትዋሳእ ማለት እዩ። እዛ ዘይማልሰይ ትብል ዘይማልሰይ። ደርፊ። ብድሕሪ ተራኸብና። ሕጂ ኣዲስ ኣበባ ምስ መፀት እውን ኣብዚ ዓዲ እናሃለወስ ኣይፈልጥን ነይረ። ድሕሪ ግዜ ኢና ተራኺብና። ሓደ ሰው ኣልታ እኳ ኣብዚ ላብ ደው ኢሉ የራኸበኒ። እሳ ሰንቢዳ ኣነ ሰንቢደ። ከም ዝበልኩኻ ሓፍተይ እያ ነይራ። ካብኡ ቀፂሉ ግን ሰበይቲ እያ፣ ዓርኩ እያ፣ ገለ ኣሎ። መፃኒ እኳ እዩ። ሰበይትኻ ድያ ወሊድካላ ሰሚዕና፣ ገለ መለ ገለ ብሉኒ። እልልታ ናይ ሓፍተይ እያ። ምስ ኣለካ ፀናሕኩ። በቃ ካብ ሓፍተይ ስፈለ ይሪኣ ብሓፂሩ ጓል ኣደይ ጓል ኣቦይ ማለት እዩ። ካብኦም ፈለ ኣይሪኣን እየ። ከም ዘዕለልኩኻ ከዓ ምስ ስድራ ፅቡቕ ርክብን ፍቕርን ስለ ነበረና፣ እቲ ዝምድናና እንታይ ኮይኑ ናብ ሕውነት፣ ፅቡቕ ሕውነት ከይዱ ማለት እዩ። ካልእ እቲ ዝብልዎ ሰባት ግን ትኽክል ኣይኮነን። ሓሶት እዩ። ሰበይቲ ኣይኮነት፣ ሓሶት እዩ። ንሰናይት ዓጅበና፣ ሰናይት ኣሚነ፣ ስነ ጥበባዊት ሰናይት ኣሚነ ተሳኢሉ ኣብ ቲቪ ምስ ረኣየቶ ረኺባትካ ዶ? ወይ እወ፣ ኣረዲእካያ ዶ? እወ፣ ወይ እወ። ከመይ ተባሃሂልኩም? ነጊረያ እንዴ። ሕጂ እቲ ኣጋጣሚ ገሾ፣ ከም ዝገሹ እቲ ግዜ እቲ ቴሌፎን ኣይነበረን፣ ትፈልጥ ኢኻ፣ ሞባይል ገለ መለ። ሞባይል ኣይነበረን። እወ። ይኸይድ ንኤፍሬም ሰብኣያ ማለት በዓል ቤታ ይረኽቦ። ሰናይሲ እንዳ ዜና ከምዚ ኢንተርቪውን ስእልን ዓዲሞም ኣለዉ እሞ ኣበይ ክረኸባ ክእል ብሎ። ዋ፣ ጌሻ እንድያ ዘላ ዑደት ኣለዎም ኣሰር ገለ ገለ ብለኒ። ናይ ክልተ ሰሙን ናይ ሰለስተ ሰሙን ዑደት ነይርዎም። እታ መዓልቲ ከዓ ኣትያትና እንዳ ዜና። ማና ምስ ዘወረትለይ ኢንተርቪው ክንገብረልካ ኢና ከምዚ ከምዚ ተዳሎ ሕራይ። ሽዑ፣ እታ ስራሕ ተሰሪሓ ሪኣታ። ሓቂ ዘረባ ኣይተሰማዓን፣ ክስማዓን ኣይግድን እዩ። በዓላ ሰራሓቶስ ካልእ ሰብ ክሰኣለሉ ከሎ ደስ እወ፣ ኣይብለካን እዩ። እወ። ኣዝየ ዘድንቓ ንፍዕቲ ኣርቲስት እያ ሰናይት ኣሚነ። ኣረዲኣ ሽዑ። ስኢነኪ እየ፣ ከምዚ ከምዚ፣ ከምዚ ገሽኩም ሰሚዐ። ኣጋጣሚ እታ ናይ እንዳ ዜና ስራሕ ከዓ ውትፍ ኢላትኒ። ኣማራፂ ይነበሮ ቆፀራ ስለ ዝሃቡኒ፣ ከምዚ ገይራ እታ ቆልዓ እቲኣ። ደሓን ፀገም የለን ኤፍሬም ሓወይ ኢላትኒ። እዚኣ ትመስል። ተሰሚዕዋ ክኸውን ይኽእል እዩ፣ ግን ኣነ ኣማራፂ ይነበረን እታ ጉዳይ ከም ዝበልኩኻ። ሰብ ዑደት ከይዶም፣ እታ ቆፀራ ናይ ኤሪ ቲቪ ከዓ ኣትያትኒ። ግን ተዘራሪብኩም? እወ። ብኸምኡ ምውዳእ ጉዳይ ፅቡቕ እዩ። እወ። እዚ ኮፍ ከየረብርበና ሕጂ እውን ሓንቲ ደርፊ ክንገብር ኢና። ኣረ፣ ሓራይ። መሲሉኒ፣ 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 መሲሉኒ ነቲ ዘፍቅራ ዘፍቅር ሰብ ረኺበ ሰብ ክትኮነኒ ክመክር ክልምና ሕግግብ ክብላ ክሓድር ናብ ዘየለ ብማዕበል ሓሳብ ትወፍር እንተሰገርካሉ ዝንድር እታ ብፍቕራ ስግጥር። መሲሉኒ፣ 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 መሲሉኒ ነቲ ዘፍቅራ ዘፍቅር ሰብ ረኺበ ሰብ ክትኮነኒ ክመክር ክልምና ሕግግብ ክብላ ክሓድር ናብ ዘየለ ብማዕበል ሓሳብ ትወፍር እንተሰገርካሉ ዝንድር እታ ብፍቕራ ስግጥር። ኣኸ ከመይ ክርሳዕ ኣነ እዛ ቆልዓ ኣነ ዘይኮነለይ ኣኸ መልሲ ከይተረኽበስ መደበሲ ቃንዛ ትገድፈለይ ኣኸ ጽላሎታ ኮይነ ደበንገረ ወትሩ እግሪ እግራ ኣኸ ደመኛይ ክትከውን ተፈጢራ ምሩኽ የንፍቕራ ሙሉእ ሰውነተይ ምስ ህይወቱ ልበይ እንተሞይቱ ቃንዛ ስቅያቱ ምስ ንብዓቱ ንሳ ምኽንያቱ። ኣኸ ፍቕሪ ተወዲኡ ናብዛ ዓለም የለና በሉኒ ኣኸ ተስፋ ከይቆረጽኩ ክልምና ጸሓይ ዓሪቡኒ ኣኸ መሬት ብረፋዱ ኣጽለግሊጉ ዝብለኒ ድብንብን ኣኸ ንብሌን ኣዒንተይ ተብርሃለይ ንሳ ከይትኸውን ውሽጠይ ምጽልማቱ ገሪሙኒ ኣታ እንድዕሉ ሃሰስ እንተበልኩ ሰብነተይ ልበይ ተቓጺሉ። መሲሉኒ፣ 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 መሲሉኒ ነቲ ዘፍቅራ ዘፍቅር ሰብ ረኺበ ሰብ ክትኮነኒ ክመክር ክልምና ሕግግብ ክብላ ክሓድር ናብ ዘየለ ብማዕበል ሓሳብ ትወፍር እንተሰገርካሉ ዝንድር እታ ብፍቕራ ስግጥር። ኣኸ ከመይ ክርሳዕ ኣነ እዛ ቆልዓ ኣነ ዘይኮነለይ ኣኸ መልሲ ከይተረኽበስ መደበሲ ቃንዛ ትገድፈለይ ኣኸ ጽላሎታ ኮይነ ደበንገረ ወትሩ እግሪ እግራ ኣኸ ደመኛይ ክትከውን ተፈጢራ ምሩኽ የንፍቕራ ሙሉእ ሰውነተይ ምስ ህይወቱ ልበይ እንተሞይቱ ቃንዛ ስቅያቱ ምስ ንብዓቱ ንሳ ምኽንያቱ። ኣኸ ፍቕሪ ተወዲኡ ናብዛ ዓለም የለና በሉኒ ኣኸ ተስፋ ከይቆረጽኩ ክልምና ጸሓይ ዓሪቡኒ ኣኸ መሬት ብረፋዱ ኣጽለግሊጉ ዝብለኒ ድብንብን ኣኸ ንብሌን ኣዒንተይ ተብርሃለይ ንሳ ከይትኸውን ውሽጠይ ምጽልማቱ ገሪሙኒ ኣታ እንድዕሉ ሃሰስ እንተበልኩ ሰብነተይ ልበይ ተቓጺሉ። ትቑሙናኺ ሰለውለው ኢሉ ጻሕቲ መሲሉ። የዕዋፍ ዓሪበን ክዘምራሉ ከናፍርኪ መዓር ጠሊሉ ሸንኳይ ደዓረ ተደናጊሩ ንበዓሲ መልክዕ ከኣበር ዘይወፆ በቃ ዘበለ ቁንጅና እንታይ ይኹን እሞ እንታይ እሞ ጨኪን ደሞ ኣመና። ትከናፍርኪ መዓር ጠሊሉ ሸንኳይ ደዓረ ተደናጊሩ ንበዓሲ ኢሉ ትቁመናኺ ሰለውለው ኢሉ ጻሕዲ መሲሉ የዕዋፍ ዓሪበን ክዘምራሉ መልክዕ ከኣበር ዘይወፆ በቃ ዘበለ ቁንጅና እንታይ ይኹን እሞ እንታይ እሞ ጨኪን ደሞ ኣመና መልክዕ ከኣበር ዘይወፆ በቃ ዘበለ ቁንጅና እንታይ ይኹን እሞ እንታይ እሞ ጨኪን ደሞ ኣመና መልክዕ ከኣበር ዘይወፆ በቃ ዘበለ ቁንጅና እንታይ ይኹን እሞ እንታይ እሞ ጨኪን ደሞ ኣመና። ቶሚ ሓወይ፣ ቴንክ ዩ። ካብ ስራሕ ኢና ኣባኺርናካ ዘለና እሞ፣ ሕጽር ዝበለት ጦብላሕታኻ ብዛዕባ ሚዘር እስከ ከተዕልለና። ጸገም የለን ኣስሚ ሓወይ፣ ቴንክ ዩ። መጀመርያ፣ ንእሽተይ ከይብል ካብዚ ዓቢ መደብ ናይ ዓቢ ስነ ጥበባዊ ኤፍሬም ኣረፋይነ ሚዘር ስለ ዝጸዋዕካኒ፣ ሓቂ ዘረባ ብዙሕ ጦብላሕታታት እንድዩ ዘለኒ። ምስዛ ሂብካኒ ዘለኻ ሓጻር ግዜ ትኸይድ ግን፣ ሚዘር ዋላ ብገጽ ኣይፍለጦ፣ ኣብቲ ብዙሕ ክሊፓት ዘይስርሓሉ ዝነበረ ግዜ፣ ብካሴት ይኹን ወይ ብሬድዮ ዛራ ገለ ንሰምዖ ዝነበርና ደርፍታት፣ ኣብኡ እየ ጽቡቕ ገይረ ዝዝክሮ። ዝገርመካ ፍሉይ ፍሉይ ተዘክሮታት እዩ ዘለኒ። ካብ ገዛ ዝብገስ ማለት እዩ። ኣደይ ብጣዕሚ እያ ትፈትዎ ነይራ። ናይ ቀደም ደርፍታት ከኣ ኣስተማቓሪት ስለ ዝነበረት ከኣኒ ናይ ኤፊ ደርፊ ንሰምዖ ነይርና ኢና። ብዝግባእ በዓል ሚዘር፣ መሲሉኒ፣ ዊንታና ገለ ዝድረፈሉ ዝነበረ ግዜ ሽዑ ኣነ ንእሽተይ ነይረ። ከም ንእሽተይ ግን ብዓቕመይ ከኣ ደርፊ የስተማቕርን ይሰምዕን ስለ ዝነበርኩ። ካብቲ ዝነበረኒ ጦብላሕታታት ግን ብፍሉይ ማለት እዩ። ንእሽተይ ከለኹ ምንኣሰይ ሓፍተይ ዊንታ ትበሃል ኣላትኒ። ሕጂ፣ ከም ባህሪ ከኣ ቆልዓ ኮንካ ኣብ ትዓብየሉ ግዜ፣ ብሽምካ ዝድረፍ ደርፍታት ገለ ይምስጠካ እዩ። ሕጂ ንሳ ክትመጽእ ከላ ሰብ ክዛረብ ኣይትደልን ንሳ፣ ንሕና ክንርብሽ ገለ፣ እቲ ደርፊ ከኣ ምስኣ ይኸይድ እዩ። እታ ምንኣሰይ ሓፍተይ ከደረይቲ እያ፣ ድብዝዝ ዝበለ ዓይና ገለ እያ። ሕጂ ከምኡ ዓይነት ተዘክሮታት፣ ስፔሻሊ ሕጂ ኣብዚ ግዜ ሰዓት እዚ ኮንካ ክትሰምዖ ከለኻ፣ ምስዚ ናይ ስደት ምፍልላይ፣ ዋላ ንዓይ ክትጽውዓኒ ከለኻ እታ ደርፊ ክሓስባ ከለኹ ገለሲ፣ ይመልሰካ እዩ ንድሕሪት። ኣብ ልዕሊኡ ዳርጋ ኣብቲ መጀመርያ ኩትትና ዝጀመርናሉ ግዜ እውን ከምኡ ዊንታ ትበሃል ዓርኪ ነይራትኒ። The same ከኣ እሳ ከኣ ብራውን ዓይና፣ ቅይሕ ኢላ ገለ ገለ ስለ ዝነበረት፣ ተዘክሮታት ንድሕሪት ዝመልሰካስ ኣሎ። ብዓቢኡ ከኣ ኣብ ኣዲስ ኣበባ ከኣኒ ብኣካል ተራኺብና ከም ኣያይ ይኣልየኒ፣ ኣብ ብዙሕ ነገራት ይሕግዘኒ፣ ይምዕደኒ፣ ኣካይዳ እውን ዘትሕዘኒ፣ ዓይነት ሰብ ኮይኑ ኤፊ ከኣ መወዳእትኡ ማለት እዩ። ከም ዓቢ ሓውካ ድዩ ትሪት ዝገብረካ ወላ ከም ኣዕሩኽ ከም ተዕልሉ እየ ዝፈልጥ እሞ፣ ከመይ ጌርኩም ትረዳድኡ? እቲ ናይ ዕድመ ፍልልይ ዓቢ ብምዃኑ። እወ፣ ናይ ዕድመ ጥራይ ዘይኮነ፣ ናይ ሞያ፣ ናይ ተመክሮ፣ ናይ ኣተሓሳስባ ፍልልይ እውን ስለ ዘለና፣ ከም ኣዕሩኽ ኣይኮንናን ክገርመካ። ኣብቲ እንራኸበሉ እዋን ክግስጸኒ ኢሉ ዝመጸ ኮይኑ እዩ ዝስምዓኒ። ተሪር ተሪር ዘረባታት ተዛሪብኒ ጥራይ ዝኸይድ። ሓንቲ መዓልቲ ጽቡቕ ነገር ወይ ኣድናቖት ኣይረክብን እየ ካብኡ። እቲ ምሻሎ ካብ ፋሚሊኻ ትረኽቦ ነገር ኩሉ ግዜ ሲ እተን ዝረኣየልካ ነጥብታት ኣምጽእ ኣቢሉ ንዕአን ትኩስ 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 ኣቢልልካ ድኸይድ፣ ዋላ ኣብቲ ብመልክዕ ካልእ ዓይነት ስራሕ ንራኸበሉ እዋን ወይ ከምዚ ግበር ክብለኒ ከሎ እውን፣ ሃናጺ ዝኾነ ሰብ ምሻሎ ፖዚቲቭ እዩ ንዓይ፣ መኽሰብ እዩ በቃ ብሓጺሩ። ሚዘር ሕጂ እንታይ ከፍሪ እስኻ ምተመነኻሉ? ደርፍታቱ ክደግም ዶ ጽቡቕ ትብሎ ወላስ ሓደሽቲ ደርፍታት ተዝደርፍ? ደርፍታቱ ብዝሓሸ መልክዕ ተሓዲሶም ክመጹ ትደሊ ኢኻ ከም ሰብ። ከምዚ መብዛሕትኡ ግዜ ንሪኦ ግን ደርፊ ተደጊሙ ክመጽእ ከሎ ዋላ ትሕዝትኡን ዓቕምታቱን ኣይጉደል ደኣ እምበር ኣብቲ ጣዕምታቱ ግን ንእዝንኻስ ንእሽተይ ዝኹርኩሕ ነገር ስለ ዝጸንሓካ፣ ብዝበለጸ መንገዲ ሓድሽ ፍርያት ሒዙ ክመጽእ ደስ ይብለኒ። ዋላ ነቲ ዘሎ ደርፊ ኣሬንጅ ጌርካ ምምጻእ እውን ይቕበሎ እየ። ካብኡ ናብኡ ግን ሓደሽቲ ፍርያት ሒዙ ክመጽእ ንዓይ ከም ሰብ ከም ቶማስ ደስ ይብለኒ። ምንዮትካ ግለጸሉ በል። ምንዮተይ ደኣ ኤፋ ሓወይ፣ ብጣዕሚ እየ ዝፈትወካ፣ ብጣዕሚ እየ ዘኽብረካ ኣያይ። ነዘን ዝቕጽላ ዘለዋ ዓመታት ከኣኒ፣ ሓድሽ ፍርያት ከምቲ ኣቐዲምና ንፈልጦ ሚዘር ኮንካ፣ ብዙሕ ጣዕሚ ዜማታት ናብ ህዝቢ ከተቕርብ ክምሕጸነካ ደሊ። ነዊሕ ዕድመን ጥዕናን ክህልወካ ከኣኒ ንኣምላኽ ልምነልካ። ቶማ ሓወይ፣ ስለ ግዜኻ ኣዚና ነመስግን። ናብ ስራሕካ በል። ቴንክ ዩ ኣስሚ ሓወይ፣ ብጣዕሚ እየ ዘመስግነካ። እሺ። ኣኹ ትሪትመንት ስፕረይ። ዘይቲ ቀይሕ ሽጉርቲ፣ ሮዝሜሪ፣ ኣሊቨራ፣ ኣብዓኸ፣ ቅንፍር፣ ኣበሱዳ ተጸሚቑ ኣብዚ ፕሮዳክት ስለ ዝተጸቕጠ ንጨጉርና ዘገልግል ብሉጽ ባህርያዊ ቅብኣት ኣለዎ። ንርእስና ማይ ኣጠልቂና ካብዚ ስፕረይ እዚ ምስ ገበርናሉ ናይ ኣኾ መመሸጥ ጌርና ንቆርበትና ማሳጅ ክንገብረሉ ኣለና። ኣኾ ሬድ ኦኒየን ሮዝሜሪ ትሪትመንት ስፕረይ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ሚዘር፣ ጥዑም ዕላል እዩ። ካብቲ ዕላል ንላዕሊ ከኣ እቲ ዘቕረብካዮ ስነ ጥበባዊ ስርሓት ኣዝዩ ደስ ዝብል እዩ እሞ፣ ኣዝየ የመስግነካ ብስም ኩሎም ተዓዘብቲ ናይ ኤሪቢትስ። ኣነ እውን ብልቢ የመስግን ኣስሚ ሓወይ። ብምኽንያት ቅንያት ሓድሽ ዓመት እዩ ዝኣቱ ዘሎ እሞ፣ ብምኽንያት ሓድሽ ዓመት ከኣ ተመስግኖ እንተሎ፣ ናይ ዮሃና መልእኽቲ እንተለካ ከኣ ዕድል ክበካ። ሓራሽ። ብመጀመርያ፣ ብምኽንያት ሓድሽ ዓመት፣ ርሑስ ሓድሽ ዓመት ይግበረልና ንመላእ ህዝቢ ኤርትራን ሓይልታት ምክልኻሉን። ብዝተረፈ ንብምሉኦም ደገፍተይን ፈተውተይን ሰናይ ዓመት፣ ዓመተ ሰላምን ራህዋን ክኾነልና ይምነ። ቀጺለ፣ ኣሕዋተይ ማለት እዩ፣ ኣሜሪካ ዘለዉ ደቂ ሓወቦይ፣ የማነ፣ ኣብርሀት፣ ኣንጎሶም፣ ቀጻሊ ኣብ ጎነይ ኮይኖም ዝገብሩለይ ሞራላውን ገንዘባውን ደገፍ ብልቢ የመስግኖም። ቀጺለ እውን ንዘይብ ሓፍተይ ኣብ እስራኤል ትርከብ፣ ንጆን ሓወይ፣ ንትምኒት ሓፍተይ፣ ርሑስ ሓድሽ ዓመት፣ ብሓፈሽኡ ንመላእ ስድራ ቤተይን ፈተውተይን ርሑስ ሓድሽ ዓመት ይግበረልና። የቐንየለይ። ንሕና እውን ኣዚና ነመስግነካ ስለ ግዜኻ፣ ስለ እቲ ዝገበርካልና ጥዑም ላዛ ዘለዎ ስነ ጥበባዊ ስራሓት። እሞ ክቡራት ተዓዘብቲ፣ ንሎሚ ዝበልናዮ መደብ ኣብዚ ዛዚምና ኣለና። ኤሪቢትስ ብዙሕ መደባት ስነ ጥበባዊ ፍርያት ሒዙ ክቐርብ እዩ። ቤተሰብ ናይዚ ቻነል ክትኮኑ ላይክ፣ ኮመንት፣ ሼር ምግባር ኣይትሕመቑ ኢኹም። ብዓቢኻ ሳብስክራይብ ብምግባር ኖቲፊኬሽን ጠዊቕኩም ሓድሽ ዝተጻዕነ ቪድዮታት ክትርእዩ ኢኹም። ቤተሰብ ናይዚ ቻነል ብምዃንኩም ኣዚና ነመስግን። ስለ ግዜኹም ክብረት ሃበልና። ቴንክ ዩ ኣስሚ ሓወይ። ንዓኻ እውን ርሑስ ሓድሽ ዓመት ይግበረልካ። ኣሕቢር፣ ንዓኻ እውን ስድራ ቤትካን ረሲዐዮ። ቴንክ ዩ። ክብረት ሃበልና። ንክቡራት ተዓዘብቲ እውን ርሑስ ሓድሽ ዓመትን በዓለ ልደትን ክኾነልኩም ንምነ። ዓመተ ሰላም፣ ዓመተ ራህዋ፣ ዓመተ ምትእኽኻብ ክገብረልና ከኣ ፍቓድ ልዑል ፈጣሪ ይኹን። የቐንየልና። ቴንክ ዩ። ካብ ንላለ ዝዓበየ ፍቕሪ፣ ዓመታት ኣሕሊፍናዮ ብተስፋ ብምኽሪ። ኣይከኣልኩን ሰበይ ክመስል፣ ኣይተኻ